كابتن تطمحهم زنبركا كابون صباح كايوم هذا كوا كابتن مجمريا أجرام تغرسو زماتش دمتاوي ستيفانوس أبراهام كستاي يرغب كاخلو ولا نبغى ودهم كوين عي إغري كوريسوني إلو مسألة ميجر جنرال دقيشن جاتم يتن سبحان شدشتاني كابتن حمد أوتيهم يخون لاركات معاناتو أوتيهم سريح مخصب جدي سرفايف قبر الله كم يسمعك قدفني يا أخلن دحر عجين تاخدقم سواء قدفني عينتي زولو نيرو هدي قاطع معنا مس كم خبل مسألحة سقبل له أصبع سلزفض مودعتا هذا قول عولي دم بخوم تخاتاتلو يا أخلن نايلا دقامي دقيمة سلست قول عولي دم حدوان دقم حجوم أبقزانا وصو أين قرن ننقل يقولون مسقالي تراين ياري دحراي مسيوم كوح بلهم كفيتاتهم أتيهم بس دوكو قال لموتات مسيوم أي تزارمون عنده الكلام النبل بزعبات نقفة أنت يوري سبعان شدشتن كما قرنا وصينا دحري سبعان شدشتن أزلقنا أو عريدنا إذا كل ورارات أبرسيات فتصيم 700 نايوقعت دحري مزلا أم نقفة إنير إذا كل برسي أوريدقن نقفة صنعتها نقفة عد صنعت مسجون زراعي أبي إرترا ميديا نتورك فراداي شو إذا مدى أقاريسو صنيحو خنجمرن كلنا كلمة ورحن قالن يخون إذا قداميتين سفننا حمشي تخفل ريئو حدا مسارح زي بتاعي زنبرة إساق جبريسوس زبال كام مينيسوتا تليفون دويلو أب ساعات 3 شح كوين الله إتو ساعاتوس كمنا يغرتها يغري لناكم بالنا يغرقوا هذا اللي وعي نبرن وانا أزو زقاتهم ناي تكنيك تساقماتيو أبدو بسعيكم قن بتعمي تحقوسنا أيلوني نعاقاق ونعاوين كابتفال على بوتاتات خمو عينت حبرتها هيبو مني بفلاي كاب أمريكان ولا خب أديس أبابا خي ترفه خمو عينت ملغتي حجيتي كاب أمريكا كاب شيكاغو كاب سياتل تفال على بوتاتات كاب أمريكا حبرتها هيبو بنغمو نعمنت حدا تغلز بحال عركي مس بحبار نعلو لخلو دويلهم لي كالي سلامت بحال كاب شيكاغو بيتسب بحساب كوينم نعللو صبوق مدباتكم مخانون اتقلال كأني كم زمونغوناكم تقلو زلخم كوينو تسمعنا إلهم دويلهم لي نيرم سلازي دسيلوهم زلة تراينا نرد نخيل زخبركم تعذبتنا زاناي مودعتا بفلاي تأكيبنا نكتاتو لنا مدبكم كنزي علال كوينو خاطر تسمعنا زبال وور إيتو تعمي أقداسي ترويتا of course زنا كايدو زلنا قال محتت أب مصحف دكتور تخسته فقادو بفلاي زحجبت إحنا زلنا مصحف دما كاب ساحل نبسمرة أبتو المصحف كابو هنا ريفايز ندا قبرنا ندا فتشنا ندحريش ندا تملسنا نزاربول زلنا انت الآني أما أكلكم كويننا نعللكم زلنا يخويني يسمعكم هالو اتي حدا درجة لعل كبيرنا خم زلنا تردينا لهم هنياتو أب علال تسمعهم علال بحفشة أب علال تسمعهم زانتاتات دما ترسعت يكونون علال نسمعهم زانتاتات كمزي أمور داتا نبصوص واي قصهم يمزخون صوص واي كأنزل على ماويز قبو حجي أبالاتنا كلهم تخاتاتلتنا لكا كم تيخن عب خلنا ناي زنق بابا ناي هانس ود زمو ناي وال حبت لما وزت ترى زبحال نسمعو زنبرنا صوص واي نبصوص واي قصو زخده
اندحري تاريخ ثورة إيرترا بدرجات صوايا بحبرتسب سفيرو خاني زلعلم أو خوني يغني الله نقعد حد بس دكتور تخصصي كان حنفنا 10 يكفالينا اللي بتصحي لنا مزلق بحد وجن تنسخاتكم زنوركمو زغلو تصنكر كنتات حليفكم مقد هاي قوتا انت سنة يقصكم بتسنة بتامارات تحار ببصح الأخلاقات على ربعاتكم أبدجن أموداتا نسمانا شدشتن زغونو أبالات مساهم زنورون كاب استفالة دي حالتا زموتون أخي باقيركم دمديمكم تفانيكم كن أبصبحو كن ندحيرو حد خلتا سلسة معال سنة وسبلغا بهتص نعتبر قست وحيلك حدا ازي كما ينيرو كالاي اتحاد وغن ون كتوصو كم تدلي ابلالنا ترايس كان ليس لزنبركا اتحاد زلقا حيلي دحر مسمر تقوم ليوز نبرخه بعزي صنكر كونتات يو مصيو تسولس كاب زيت خاطكم زعلفكم زعب صنكر كونتات دينيرو و ثينا هنا زلقنا له عزيوكا كبير انت نبره كاون لعلقن اتدحيرو زلقه بإغري كاب لعلواي قاش بركا مسألائي كاب سألائنا تغولي ليتي مس معالتي ناتن كاسعسي مس إميت مس إمئي مس دخام توعيزو كوعاز كله قدم كاب سألائي ككالخل وي كهول إلو أب لحلا قاش بركا بزح تنكاسغيسو كاوت كاب على لعلاي قاش بفلاي كأني كاب على كبابي تقوم بيا شامبوكو مايلام كاب تخبابيتا تتي سلسته كفل سراويت زأكل للي سلسته كفل سراويت زأكل بأغري تقعيزو كاب كبابي ماي لام أمونغو كلته عبيتي ترتر بوغتات بعبي غورج بنا إنجليزا قلالسا أب منصوراتيو سقاب منصورة زبصح عبي غورج نبل كلنا بس اسكا تغرينيا عبي سنجروق مالتيو عبي سنجروق جزيف سلازي عبي سنجروق بقو ليتن معالتنا تقعزي منصورة بصحو كان منصراوين أمونغو حقازن عدردن زركب عبينتو بقو سيرو ندفعتنا وينبطو قملس كله ميجي مريا قزي خمس فلتة سلائي سقاب شو أغنى بيناي وقعس كم زنبرة أي فلتة سلائي نأخذ اللخاء بهليكوبترات بعيرن بإجرن كل اللي سلائي كرخبا أغنى كالن تصويرو يو سقاو وصيحو نتبينتو سيرو ببوتو خملس كله جن مجمع قزي فليتو بعير تبدأ بقلة مقداتات فوكس مقداتات أسعبو تحريو أببوتو تملسو نقفا زعتو نقفا أتيو حل زعتو أتيو سلازي تتقميت تتسمئي تدخام يتخاب سألائي ناتخو الكالي يتم على الترديع عاسيخا من قصاص قلي لا ينورن بوتو دخاماتن تقميتن كالون تساوري دفعو تملسو سلزي قليل قعزو أينورن سقاب دخاماتن كالون تساوري دفعو تملسو سلازي ساغاني ملغتماتيكا سعو نقلتي خاتن كاسايسكا انتاي نيرتو متصوي امونيا وشعو كاب عرادو كبقس كلخو تبقس مستبالي صلاقي بيناي كم زنقاسعوس لك أحد برقص أي فلت النيرة سلازي بيناي كمسي صلاقي نصور سلازي نبرة اتزي نبرة نعمرغن كم نقفن كم حالنا يحالفن تيز نبرة الرأيتات حدا كلاي تقليلو خسراوتنا بوثودة تمليسي زولوين أبو أمرو ناتين ناي كالوت بسقتين نيرو سلازي زوين حدا سكتان نيرنا مالتي بوتاكين لسكولو ماشي عجي سلازي تجيهت مجمريا مقسقاس ماتيو كمتي كبارون كاب تسني أبتسني زبرخبنا أدفانتج تطيبنا بتقعتي جميرنا كنقصن سولنا كن كم نمر نايقد لنقر مدفعن مزلعن سلازلو كبارونتو أزهقنا كبارونتو مسزلغنا
ምስ ተፀዋዕካ እንታይ ስምዒት ፈጢሩልካ ሕጂ ናበይ ገፅና ንኸይድ ንኸውን ኢልካ ገምጊምካን እቲ ኣብ ባይታ ዝፀንሐካ ኩነታትን ከመይ ነይሩ? ሕጂ ኣነ እቲ ተበገስ ምስ ተባሃልኩ ምስቲ ንሕና ኩነታት ነበረ ናይ ድሕሪ መስመር ብፍላይ ባሮንቱን ከባቢኣን ነበረ ሰራዊትና ቦቱ ሙሉእ ተመሊሱ ዶ ኣይተመልሰን ዝብል ሓደ ስታይ ነርኒ። ካልኣይ ነቲ ኩነታት እቲ ደርጊ ውን ማዓት ፕሮፓጋንዳ እዩ ዝገብር ነይሩ። ሻዕብያ ፋሕፋሕ ኢላ እያ ተዳኺማ እያ ካብ ኩሉ ሰራዊታ ሓደ ክፍለ ሰራዊት ጥራይ እዩ ዘሎ ትኻልእ ግን ተባታቲኑ ሱዳን ዝኣቱ ኣትዩ ኢሉ ፕሮፓጋንዳ ዘካይድ ነይሩ። ምዝ ፕሮፓጋንዳ እዚ ሕጂ ላዕለዋይ ኢድ ረኺበ ኢሉ መጥቃዕቲ ከም ዝጅምር ጥርጣሬታት ነይርና። ካልኣይ ውን ሰራዊቱ ብቕልጡፍ ልዕሌና ቅልጣፈ ስለ ዘለዎ ብኣየር ድዩ ብመካይን ድዩ ብካልእ ድዩ ድፋዓት ኣብቲ ናይ ቀደም ድፋዓቱ ኣትዩ ማለት ናይ ሓልሓል ናይ ናቕፋን ተበግሶ ክወስድ እኽእል ዝብል ውን ኣብ ኣእምሮ ነይርና ማለት እዩ። ኣብ መወዳእታ ውን ናብኡ ኣትዩ። መወዳእታ ኸ ናብ ምንታይ ኣትዩ? ናብ መጥቃዕቲ ተበጊሱ ማለት እዩ። መን ተበጊሱ? ፀላኢ ነቲ ኩነታት እሲ ሕጂ ዝረኽባን ሻዕብያ ዓይነት ስጉምቲ ወሲዱ እሞ እቲ ሓፈሻዊ ፍልጠት ወይ ሓፈሻዊ ርድኢት ኣብ ህዝቢ ዘሎ ሻድሻይ ወራር ምስ ፈሸለሲ ብድሕሪኡ ክንድዚ ዝኣክል ኣዝዩ ፅንኩር ኩነታት ከም ዝነበረን ሓይሊ ናይ ፀላኢ ከም ዘይደኸመን እዩ ዘዘንቱ ፅሑፍካ። ወላ ቃል ብቃል ኣብ ንገብሮ ዘለና ቃል ምሕተት ውን ንሱ እዩ ዘዘንቱ። ሻድሻይ ወራር እንድሕሪ ሞይቱ ንእለቱ ተበግሶ ዝውሰድ ኮይኑ እዩ ዝስማዓካ ኣብ ርእስኻ። እንተረኣኻ ግን ካብኡ ዘይ ንእስ ናይ ሰላሕታ ወራር ተበግሶ ከዓ ተወሲዱ። ናይ ሰላሕታ ወራር ተበግሶ ምስ ተወሰደ ከዓ ንሱ እንደገና ፈሺሉ። ንሱ ምስ ፈሸለ ንሕና ሃንደበት መጥቃዕቲ ናይ በዓል ተሰነይ ጌርና በኬና ንሱ ምስ ሰገድና ከዓኒ ፀላእ ሰሜናዊ ምብራቅ ሰሓን ናብኡ ኸይድና ንሱ ማለት ሲ ከምቲ ስኻ ዝገለጽካዮ ኣብ ዝተፈላለየ ቦታታት ዘጋጠሙ ዕቅፋታት ጠጠው ኢሉ እንከሎ ከዓ ናይ ተሰነይ ተበግሶ ወሲድና ናይ ተሰነይ ሓይሊ ክህልወና ከም ዝኽእል ኣሚትካ ተበግሶታት እንዳወሰድና ከለና ከዓ ናይ ተሰነይ ከዓ ካብ ባሮንቱ ከዓ ኣዝሊቕና። ሕጂ እሱ እዩ እቲ ኣብቲ ሓፈሻዊ ርድኢት ኣብቲ ታሪክ ናይቲ ወታደራዊ ኩነት ስፍሕ ዝበለ ርድኢት ዘየሎ። ምክንያቱ ገና ምስ ሓይሉ ኣሎ ፀላኢ። ሻድሻይ ወራር ግን ሞይቱ ተዳኺሙ ኢልና ኢና ንሓስብ። ግን ክሳዕ ክንዲዚ ግን ሓይሊ ነይርዎ ዝዳረገና ንዓና ኣብ ወጥሪ ዝእቱ ሓይልስ ነይርዎ እዩ ኣይነበሮን። ብምንታይ እዩ እቲ ስጉምቲ ወይ ሓይሊ ናህና ላዕለዋይ ኢድ ከም ዝነበሩ ባሮንቱ ክንሕዛ ከለናስ ዋላ ሓንቲ ዓቕሚ ይነበሩ ርኢና ኢና። ግን እቲ ተጠቐምናሉ ስልቲ ከዓ ሓያል እዩ ነይሩ ጥበብ። ምክንያቱ ብተፈላለዩ ኩርናዓት ንባሮንቱ ክንኣቱ ከለና ከምቲ ሓይሊ ናይቲ ፀላኢ ወይ ኣለኒ ዝብሎ ፀላኢ ኣይነበረን ማለሲ ከቢድ ኣይነበረን ንዓና። ድሕሪኡ ግን እቲ ሓደ ስግኣት ዝነበሮ ፀላኢ እንታይ እዩ ከምቲ ኣብ መፅሓፍቶም ውዕልናዮ ዝብሉ ሻዕብያ ካብ ተሰነይ ስጋብ ኣዱሊስ ፅርግያ ክትከፍት እያ ዝብል ዓብ ስግኣት ነይርዎ። ስጋብ መርኢድ ንጉሰ ብወግዒ ከምኡ ኢሉ ገሊፁሎም ሰራዊት ሻዕብያ ካብ ተሰነይ ብመንደፈራ ጌራ ንኣዱሊስ ከተራኽቦ እሞ ካብ ምብራቅ ካብ ሃገራት ኣዕራብ ዝመፃ ደገፍ ክትረክብ እያ። ስለዚ ነዚ ክንቃወሞ ኣለና ወይ ከነቋርፆ ኣለና ነዚ ድማ ክንበትኮ ኣለና ዝብል ጎስጓስ እዩ ዘካይድ ነይሩ። ነዚ ክትግብር ንባሮንቱ ክመልስ ከኣኒ ቀዳማይ ነገር ባሮንቱ ክልተ ግዜ ቅድሚኡ ተፈቲና ኣብ ኢድ ተጋድሊ ሓርነት ኣያተወትን ኣብ ኢድ ተጋድሊ ሓርነትን ህዝባዊ ግንባር ውን ኣያተወትን። ስለዚ ትምክሕቲ ነይርዎ እዩ ባሮንቱ ከም ዓብይ ዕርድናት እዩ ዝሓስቦ ነይሩ ሓደ። ካልኣይ እዚ ስግኣት እዚ እቲ
دبوب قصنا خيدنا كاب دبوب دما مس أدليس زبل ولا قا ناي حزباو جنبر لما ينبرمبري نخليتي مرخم مالتي قمتي قوسقاز زكايد الدرجي كمو أي ينبرمبري نخبساخ نوص دبوب قرنا بعرزا قرناسي وسو حدا خبتي مدونا ينيرو جن صلاقي زفليتو تماويتو واي ناي بحكي كاب زمصا امسيو كاب جنبارات ديو كاب كالق بوتاتات امسي ديو نو مكيت وي دحراي نشعبيا خاني اب غاش باركا كدم سساي زبل سايو والله تموداتا وين فحفح بلايا جلز بالغوسغوس زكايدوين سي نيرو أنا ملشت اللي أنت حتو أنت دكتوري نسالسين عند حرشات شاي ورا حقوق توزيزو الله إلنا عندنا نحن خنا تقعين كلنا ولا خبز تفل عليه بوتاتات حيلي يتأخر حيلنا تو مغاني ترفوني كسب كم كنزل ستجدينا سو وتهدر وصلتي نحن شعبي كل جزء بس من دقائق راس أنني وتهدر وصلتي جند حرب مصحف كخمس سعول بجكا اتناي سلحتها ورار زعل الكالو بجكا نسو اتي بشامناي وراي تبلو شامناي ورار تبلو زلخا نالبات وقعو مجلس يودي ايكون عند حركه حتى كاي شامناي ورار تبلو زلخا بس مستوفري قال كنعت وينا وفري بحر نقاش كسبكم مالسي شعب يخدم سساي خيله زبل قمقام كجبر نقول سي اتحيلس تداخيمو نيرو ديو يا مغنياتو اتمجمر زلنا قمت بيرسبشن اب حنقول سب شرشورا نستو خدسي توتالي حقوق توزيزو تطوز بله غيرو سلاز قمته زياده كن كتصفح الليل هو حجيكو نزلق مبري حيلنا كوب شامنا ورر رينا هنا حيلنا بشامنا ورر رينا هنا بشامنا ورر سي حدا جنبار حل نيرو جنبار نقفا نيرو كلتا جنباراتي نيرو السجن كله عقمو أكيبو أفت زي نبرنا اللوطة أتيو كمت أنا يحاسبو حدا متيتو خي سمنا مرق سهل كلتم دلدلات كفل سراويت 4 بريجيد ناي ميكا ناي اير ولد حدا شالقة تانكنيا حدا شالقة مدفنيا زبلو نسو إذا كله أفتقول لي زحزحوه هنا زي نبرنا له ترزبل كوي نبرنا بذاك من نحن كيف تعلمنا يرمى عراق قلوا سون تايو كاب سمناو برا ساحل أدوم حقاتو حدا بالجينا جرو الجين جرو كالاي كاب سمناو برا ساحل تتحيزو سالساي نغفة رابع أي كام من الشمو تجيب بزخلو كدمسس يحاسبو جين نازين إحنا مكتنا كما قرنا مكتنا خلو حتى أنا نعم مكاتنا زي مكاتنا أيكون كن حيلنا نديو حيلنا صارينا حيلنا خنا يوم كلنا حيلي أين برون قل كنبل نخيل دينا إز بزلو نكبر هلو زلو نيرو السوء حتى تازم لك حيلي سلز نبورو إيو من أدلوكو صدقهم حيلي دكتوري أنا سي مصدقهم حيلي قتيمنا سعرنا يو إنا خفشال شاي وران زبحال أمرا حنقول سب كم زي هلو سلز قبر كاب صعفكا أبزا أنس خان نقبرو قال متى خازي هذا خط أسبوع يزلك مناتو مس حيلي نيرو تصلعي حيلو جينا يتدخمه كي نعنا كي ترفسي أمنش مخود أكمي أبارك خود أمي إلز حاسب متنيرو كم زبلك أنا حيلي سراوي نهنا نايز باوجنبار كمتت الحيلي انتنيرو مستي قبل الأوز نبورت قبلتها وتهدراوي بزحي قصري بلات كم حطوا يات متصدلا عندنا ناي آير قبلتها بزحي أصوار ناي دق حجز زخول زنبورسي كم قليل المتان كيري أم خنياتو خفشار شاي ورار من حرز متسه أزيف التاني مدرخات كم زحالة في إخا قليس كاب صحف كم أبزن نقبرو زلنا قال متأيق حن تحطو غيره نعاخت من اللي شلي انتاينا نزلنا أوترك توي فتينو تلاقي نزباو جنبار شعبيا أوترك توي فتينو كم زوتر حد خبتنيلا بفلا يرتنا يقام أنا بقانق إنجليز ترجم كزلقة صحفتي كم زنبوب كوا كمطو نتحيلنا مس مطو سو بزح لوه أصوار قال لوه صحو فتري صحو مس فترن رؤو تربيعو ويدما نعو سنتيق نوش تخاتو نوش تاتو خان أبكب باخوتونا أما وداتا ببعال كالجوا ببعال وجبا نفرتن سراويتن أوريدو خان صورة يرتلقم زي نبرخ وقبرو خدم سسو إيزا حسب نيرو نزو وطرزي نزي استفترو وطري ميزان كم زحلو زقباره
ወታደራዊ ስልቲ ህዝባዊ ግንባር እንታይ እዩ ነይሩ? እሱ ሕጂ ሓይልና ህዝባዊ ግንባር ልዕሊ ፀላኢ ምዃኑ ንምርጋፅ እዛ ሓተትካ ነጥበ ገዳሲት እያ። ምክንያቱ እዚ ኩሉ ሰራዊት አውሪዱ ዝጥቀስኮ ማለት እዩ ክልተ ዱልዱል ክፍለ ሰራዊት ሓደ 4 ብሪጌድ እቲ 102ኛ ብሪጌድ ክፍለ ሰራዊት ዝብሎ ምስኡ ሓደ ሻለቃ ታንከኛ ሓደ ሻለቃ መድፈኛ ዝበሃሉ እዚ ኩሉ ኣብቲ ጎልጎል ይውሪድዎ። ህዝባዊ ግንባር ግን ካብ ናቕፋ ዋላ ባዕላቶም ኣብ መፅሓፍቶም ውዕልናዮ ዝብልዎ እዩ ካብ ናቕፋ ምፅኡ ኣለቕሊቕዎ እቲ ጎላጉል ብኣልጌን ዝኣተወ ኣብኡ ዓጊትዎ ብሰሜናዊ ምብራቕ ሳሕል ገይሩ ንዓራን ክኣቱ ዝፈተነ ንዕኡን ናይ ቀደም ድፋዕና ተቀዳዲሙ ኣትዩ ሕጂ ከመዘራርባ ናታቶም ውን ከም በዓል ተስፋዬ ሃብተማርያም ናይ 102 ኣዛዚ ነበረ ናይ ፓራኮማንዶ ማለት እዩ ኣየር ወለድ ዝነበረ እሱ ጽቡቕ ገይሩ ገሊጹ እዩ ንሕና ተሰዓርናሉ ኣብኡ ሻዕብያ ካብ ናቕፋ ማካይና ፅዒና ኣብኡ ክትወርድ ከላ ንሕና ኣይገስገስናን ከምቲ ደለናዮ ይብል ብኸምኡ ከዓ ተሳዒርና እዩ ዝብል ሕጂ እቲ ቅልጣፈ ናይ ህዝባዊ ግንባር ኣብ ተንቀሳቐሲ ቅዲ ኩናትን ኣብ ቀዋሚ ቅዲ ኩናትን ፍሉይ ኣካይዳ እዩ ተንቀሳቐሲ ፀኒሑ ቀዋሚ ፀኒሑ ናብ ተንቀሳቐሲ ቅየር ሽግር የብሉን ኣይነበሮን ብኸምኡ እዩ ሕጂ እቲ ዓወትና ህና ሓደ ካልኣይ ገና ምስ ሓይልና ኮይንና ነርና ዋላ ብባረንቱ በትን መፂኡ ሳይ ግበረና ነዝልቕ እምበሪ ሓይልና ሲ ምስ ሓይልና ኢና ነርና ክንብል ንኽእል ኣብኡ ሕራይ ምናልባት ገለ ፀገማት ነርና ቀዳማይ ነገር ንሕና ኢና ኣቲና ክመፅእ ከለውን ብተፈላለየ ኩርናዓት እዩ ኩሉ ሳይ ገይርዎ ከምዚ ውሕጅ ዝመፅእ ብኣቕርደት መፅኡ ብመንገዲ መንደፈራ ባረንቱ መፅኡ ብትግራይ ገይሩ መፅኡ ብኩሉ መዳይ መፅኡ ስለዚ ዳሕራይ ውን እቲ ሓደ ስልቲ ተጠቕመሉ እንታይ እዩ ትኽልና ሃዋሻይቱ ካብ ባረንቱ ካብ ኣቕርደት ብኬሩ ገይሩ ሃዋሻይት ገፁ ይኸይዱ ካብኡ ንሳጓ ሕጂ እንታይ ሓሲቡ ኣኽቢቡ ኣብ ጋሸባርካ ክጭፍልቀና ይሓሲቡ ግን ንሕና በጣጢስናዮ ወፂና ቦታና ተመሊስና እንደገና ነቲ ዘበጎሶ ሻምናይ ወራር ከነፊሲል ስታይገርና ማለት እዩ ተኸላኺልና ሕጂ ሰሜናዊ ምብራቕ ሳሕል ክኸይድ ከሎ ሰራዊትና ብልዕሊ ዓንበርበብ እዩ ዝሓልፍ ነይሩ ብውድሆ ገይሩ እዘን ኩለን ማካይን ካብ ናቕፋ ተበጊሰን ንሰሜናዊ ምብራቕ ሳሕል ብውድሆ ገይረን ክሓልፋ ከለዋ እሰን ብደካ እቲ ነህረን እዚ ተዓፃፀፍነት ናይ ሻዕብያ ትሪኦ ኣብኡ እዩ ካልኣይ ተን ነፈርቲ ኩናት ብልዕሊ እናሓለፋ ተን ማካይን ስቆኢለን ክዳ ነይረን ሕጂ ንሕና እሱ የስጋአና ነይሩ ተን ማካይን ዘን ኣየር እዚአን ድሕር ሪአንኦሲ ክድምስሶም እዮም ኣብ መንገዲ ከለዋ ግን ኣትዮም ነቲ ኩሉ ናይ ቀደም ድፍዓትና ሒዞም ንፀላኢ ጠጠው ኣቢሎሞ ኣብኡ ከዓ ጨፍሊቖሞ እወ እቲ ኣብ ወጥሪ ብኸመይ ገይሩ ህዝባዊ ግንባር ሚዛን ኣትሒዝዎ እንታይ ዘሎ ወታደራዊ ስልቲ ተጠቒሙ ኣብ ዝበልኩ ዛብካ ንሰፊሕ መግለፂ ናይ መጀመርኡ ድዩ ነይሩ ኣብ ሓምሻይ ወራር እቲ ስልቲ ዲኻ ስልቲ ናይ ህዝባዊ ግንባር ኩሉ ግዜ ካብ ቀደም ይዕበይ ንኣስቲ ተዓፃፀፍነት እምበሪ ኩሉ ግዜ ነይሩ ሕጂ ንኣብነት ሓምሻይ ወራር እንድሕር ርኢኻሲ ዋላ ሓንቲ ነበርን ክመፅእ ከሎ ኣብኡ ናይ ተፀበናየን ግን ብኡ ምስ መፀ ካሳ ገረ ማርያም ምስ ብፍሉይ ተልእኮ እዩ መፅእ ካሳ ገረ ማርያም በቲኹ ብማእኸላይ ግንባር ናቕፋ ክዓፅዋ እዩ ሓሲቡ ስለዚ እሱ ክዓፁ እቲ በዓል ሶስተኛን ካልእን ከዓኒ ክጭፍልቆ ኣብ ውሽጢ ኣኽቢቡ እዩ ነይሩ ግን ካብ ግንባር ናቕፋ ተዋፅአ ሓይልታት ከይዱ ንማእኸላይ ግንባር ዓፂ ንካሳ ገረ ማርያም ከም ዘይነበረ ገይርዎ ካሳ ገረ ማርያም ካብኣ ተሪፉ ማለት እዩ ስለዚ እቲ ተዓፃፀፍነት
حدش هينورن ولا بشاد شاورر صبو شاد شاورر بعنقرص بمندعتن عنقرص الليمن ببعل بليقات غيرو خا حدق كورد كله كابي مسيو كاب غاش باركا مسيو سلسته معلت زاكل تراباريب اكتيفو انا نارو سلازي استتعصصف بحري تعጻጻفه قلጣفه وقلጣفه سلتي قراጽነት ዝኩሉ ተደማሚሩ ዝኩሉ ተደማሚሩ ግን ኣብ ርእሲኻ قوام قد خيناتك زخله يله و بعل طرشنا هنا قفر بريد بعل 50 حدن قفر بريد بحال نيرو بعل 20 سلستن 58 كالوت دمسست بحالو كالوت تررتي اب قطمات بحالو لناتهم ባህሊ ኣማዕቢሎም እዮም ዝቆሳስ እዚ ቅልጣፌ ኣዝዩ ወሳኒ ከም ዝነበረ ኣብ ገሊኡ ዕላላት ንሰምዖ ኢና ዕላል እንድሕር ተቐይሩ ፅፅዋይ ክኸውን ፅፅዋይ ተኮይኑ ከዓ ታሪክና ይርስዓን ይቕልም ፀኒዕና ገሊኦም ተጋደልቲ ሲ ብሬድዮ ክራኸቡ ከለዉ ገለ ዝኽርታት እንተለካ እንዲኻ ክትውስኸለይ ደልየ እንታይ ይበሃሉ ተተፀዋዊዖም ሬድዮ ምልክት ሓበሬታ ክወሃቡ ከለዉ እንታይ ይበሃሉ ክዝክረለይ ደልየ ሓደ ብፃይና ይዕለኒ ነይሩ ብዘይተረኣየ ፍጥነት بزيترأيت فتنة أبزي أطب بزيترأي فتنة زيترأي فتنة ده أنتي ماليتي يلوا زيترأي فتنة اللودي تعرف بأخا جمرت دليل الله تأتي مرة حيلي كوي أتغاد بأخا جمرت دليل الله بأخا جمرت دليل الله ستقول قلت أفي حكا خاج مستنكر نقدر زخون كم يجرو باركات أنيحو سمينا ومبراس حر سمينا ومبراس عالش أنيحو ندجنان نخبس أيديب كاب كبسات أنيحو نقفاي رأي زي تحيد قلت أفي تقعد تندخدو عم من قدين ده قصو زخدو ده قصو ده كيسهم كله زخدو كيسهم كله تاريخ ده كيس خلص يسب زخدلو قال زخرتات انت لك هو حجينا من تاب حدا وانسي وقعت في يوم غدو نيرهم وقعت في يوم أبكنت وعيلهم حديرهم قال لما تاسي أمودتها وقعت حمات هبسخوهم وقعت الحمات سبق ما لابسخوهم تبايلو أعرفون كخدو خلو نتنا قبل مستمع قبر ناخدس أبتحت جمل أتو دكيسهم كله خدو مالتي دكيسهم كله سيخدو عدو مالتي خدو مالتي اتي جباري واتقالو وعيلو بونكستي كوفندا بدن عنا يتبقس يلومو شعو تبقيسو مسوم تجباري لحرام مجدي قرب تتغيسي مثلا يباسك بالليكا يلوموس دكيسكم زي تفلتو سلسة تدقسي يوم بسكم سكاب هلا يلو ساهم دكاسالو يعني تدقسو أي تدقسو مولو ليتي بقو عزسي تي وتادراو ستيلكا كتقال سلي تصرح كامن كساقسي قوامي قال زبال نقراتالو نعو قن زحالفو تتعصفنت قلطافين توفاينتن بأمولو ليتي توعيسكا خطركب مخالن يوزي أبسلاي أي رأينيو كمتي نسخال زقالت كايو أبتو بوتاسي سميناو مقرا سحل اتي سراويت متيتو معنا آخر كدهل لنا حاسب كلس قديموا ما يما بمانيش ماتيو هو بتدفع الناس قديموا ماتيوم فجي حد انت اللي كان مثلك فولي ناي ابسراوتر ام نتكبر انتو ازلقنا 24 ليتي تقعز حديرنا 25 26 27 ادقسنا اي بلعنان سلازي تخونتات اندحري صنكر كوينو ما يصمت تصاور ጥሜት ትጻወር ድኻም ትጻወር ድቃስ ስለዝኾኑ ስለዝኾነሲ ንዓይሲ ማሙም ሓቲትካ ንምሽ لا حتيتك ለይትሲ تعرف دوك ኣብ መጥባሕቲ ኣብ ካልእ ዝብል ሕቶ ብዙሕ ግዜ እንዳሓቱኒ ዝኸሙ ማዓስ ትድቅስ ኣብ ግዜ ኩነታት ከለስ ማዓስ ትድቅስ ማዓስ ትሰርሕ የለን ለይቲ ምስ መዓልቲ ስኮልካ ዓሰርሕ ኩነታት እንዳሕር ኮይኑ ኣብ ህዱእ ኩነታት ግን تعرفሉ ግዜ ሎ መጥባሕቲ ትገብረሎ መምስቲ ኩነታት ትፈጅ እንዳሕር ኩነታት ኣሊ تعرفና ሰለስተ ኩነ 4 መዓልቲ 5 መዓልቲ ይቐፅል ስልካ ትቕፅል ኣብ ኮፍ ኢልካ ከለኻ ትድቅስ مستدعوا تبهلا وخلها بتخوف كان النمركة تسيقة توصل كومي حدا وانت إلى حدا بزح زيادة حتى تليو أسخان 4 ساعات سي أب حدا مع التسبة مزحتهم مزح تداقا مكابين مسيوما زي فلن أسخان 4 أبدو من طبيخة تخلوا قديفك أب حدا مع التي حدا قديم كورنيل كوميلو مسحاتة النس
سمع اسكي سخاسي كندي وقعت ريقا كندي استايريقا 24 اب حدا معلتس كما غير خطبح خيل الى كل سبسي خمي يزوري زي اخا كاب حل حل ممسيما كاب حل حل ممسيما سزي انت له كيدك اسكا تقصل تخليها نعم نزات بحال دلاسي كيدك اسنا 14 كبدي ناي كبدي موقعت طبيعنا 14 كيدك اسنا 14 نجيب نور زيت طبعي تخلنا كاب 4 يتحلفنا ግን ኣብ ፅንኩር ኩነታት እቲ ስራሕ ስለ ዝደፍአካ ኣይደቅሰካን ስለ ዝኾነ ስኢልካ ትቕፅል ስለዚ ካብቶም ትጠምሖም ዝነበርካ ካብኦም ፀባሕካዮም ናፅነት ኮይኑ ሓደ እኳ ካብቶም መጀመርያ እግሮም ምስ ተቆርፁ ኣምፕቴት ዝገበሩ ዘማች ድምፃዊ እስጢፋኖስ አብርሃም ክስታይ ይረኽበካ ከሎ ወላ ነቦኻ ወድኹም ኮይኑ ንዓይ እግሪ ቆሪፁኒ ኢሉ ምስ ዕለሎም ይዝከር ብዝኾነ እዞም ናይ ከብዲ ናይ ገለ ትገብረሎም ዝነበርካስ ጎፍ ደብሉኻ ኣብ ኣስመራ መሊኦም ንኣብነት እጅሲ ክጠቕሰልካ ኸልየ እሱ ባሮንቱሲ በፂሕና ክንምለስ ከለና ዛህራ ጃብር ቡን ከይሰትኹ ካብዚኣ ኣይከይድኒ እየ ትብለና ኣብ ቅደት ማለት እዩ ቡን ምስ ጅንጅብል ከይሰትኹ ይከይድኒ እየ ትብለና በላ ሃራይ ንብላ ብሓንሳብ ኢና ተጓዒዝና ንጓዓዝ ነርና ሰቲና ክንብገስ ኢልና ኣብቲ ኣብኣ ፀኒኻ ካብዚ ኩዳር ለምን ከይገዛእኹ ይከይድኒ እየ ትብለኒ በላ ሃራይ ግዝብላ ንዓና ይስኻ ከዓ ከም ናይ ኣቕርደት ለሚን የለን ንዓ ትገዝእ ኢላትኒ ድሓን ስኺ ግዝእ እሞ ንዓይ ከዓ ግዝእለ ይብላ ሕጂ ወሪዳ ብትትርኢ ኣብ ሓደ ምስ ረኸበት እዚአን ፅቡቓት ኣለዋ ንዓ ውረድ ባዕልኻ ሪኢኻስ ካብዚአን ፅቡቓት ኣለዋ ክትገዝእ ትብለኒ ሕጂ ኣብኡ ወሪደ ክርኢ ኢለ ዶክተር ተኸስተ ትብል ዶክተር ተኸስተ እቲአን እየን ፅቡቓት ትብለኒ ሕጂ ትብኡ ነበረ ዋና ተጋዳላይ ነበር እዩ ኣኽራይ ተኸስተ ብለኒ ኣነ ብቲ ለሚን ንርኢ ኣለኹ እሱ ዶክተር ተኸስተ ብለኒ ይህ ዳሓንዶ ገለ ብሎ ዶክተር ተኸስተ ዲኻ ብለኒ ወብለካ እንደለኹን ኢለ እዛ ከብዲ ክፍት ኣቢልኹ ዝገሩ ትዝክራ ዲኻ ደጋጊሙ ሲልካ ደሳ ሕጂ ንኣነ ኮ ለሚን ዝሓተካ ደለኹ ለሚንሲ ሓራይቲ መራሕ መኪና ምሳይ ነይሩ ሕጂ ገዲፈ ኸይደ ኣነ ምክንያቱ በቃ ካልእ ገዲፍሲ ትዝክራ ዲኻ እዚኣ ትዝክራ ዲኻ ብል ዳሕራይ ገዲፈ ኸይደ ገዲፈ ምስ ከድኩ ተባኣስና መሲልዎ ካብቲ እሱ ዓዊሉ ዝዛረቡ ነበረ ዛህራ እንታይ ኮይኖም ኢላ ሰሚዳ ትመስል ካልኦት ኩሉ ከባቢ ዘሎ መፅእ ሕጂ እንታይ ብል ሳላ ዶክተር ተኸስተን ካልኦት ከምኡ ብፆቱን ብሂወት ተሪፍና ከምዚ እየ ዝብሎ ዘለኹ እዛ ከብደይሲ ትዝክራ ዶ ዝብሎ ዘለኹስ ባያ ኣነ ከማን ከምዚ ጎፍ ዶ ይብሉኻ ዝበልኩኻ ናይ ዘማች ኣልዒልና ኣብ ክስታይ ኩሉ ግዜ ዝረኽቦ ብኣጋጣሚ ጥኻ ሓደ ዘመደይ ስለ ዝቕመጥ ብርጌዴር ጀነራል በጌ እዩ ሜጀር ጀነራል በጌ 1976 እዩ ኣብ ናቕፋ ካብቲ ሓመድ ኣውፂኹም ኢኹም ዳርጋ ትመዓናጡ ኣውፂኹም ሰሪሕኩም ክሳብ ሕጂ ሰርቫይቭ ይገብር ኣሎ ከመይ ስማዓካ እወ ሕጂ እታ በጌ ኣዛዚ ነይሩ ኣዛዚ ናይታ ጋንታ ተኸስተ ከዓኒ ከብዱ ተወጊኡ ኩሉ ወፂኡ ዳርጋ ምስ ሓመድ ዳርጋ ስታይ ዝኾነ እዩ ነይሩ ሽዑ ሳቶም ብስትሬቸር ኣምፂኦም ኣብ ሓደ ስታይ ፀጊዖ እሞ በሉ ስጋብ ዝስዋእሲ ኣብኡ ፅናሕ ኢሉ በገኹም ኢሉ ታዛንታ ሳይሉ ሕጂ እቲ ከብዱ መዓናጡ ዝወፀ ተኸስተ እዩ በገ ከዓኒ ድሓን ክሳብ ዝስዋዕ ኣብዚ ፅናሕ ኢሉ ድሓር ሰብ ኮይኑ ክመፅእ ምስ ረኣዮ ከዓ ገሪሞ ማለት ሓዊኡ ገለ ገሪሞ ሕጂ በገ ክረኽቦ ክሪኦ ከለኹ ናብቲ ገዛ ክበፅሕ እዛ ዛንታ እዚኣ እየ ዝዝክር ንዓኹም እታ ዛንታ ክዝከር ከሎ ከምዚ ሕጂ ዝራ እንታይ ይስማዓካ
كمي زبل عامل حابة نسمعك እንታይ መስለካ እቲ ዝሓለፍካዮ ዘበርከትካዮ እሲ ቅሳነት በካ ምክንያቱ እቲ ኩነታት ፅንኩር እዩ ነይሩ ኣብቲ መድረክቲ ከምኡ ስራሕ ተሰሪሑ እሞ ሎሚ ከም ታሪክ ኮይኑ ክትሪኦ እቲ ሰብ እውን ብሂወቱ ክትሪኦ ከለካ ክንቀሳቀስ ፍሉይ ስምዒት በካ ሕሉፍ ሓሊፉ ሲ ቅድሚ ሕጂ ጠቂሰየ ነይረ ገዛ ከብፅሖ ኢለ ምስ ከድኩ ኣብ መንገዲ ረኽቦሞኒ ናበይ ኢኻ ብሎ ንገዛ ይብለኒ በል ድሓን ንዓናይ ክመላእካ ኢለ ገዝኡ ብፅሐ በል ኣብዚኣ ፅንሓኒ ብለኒ ኣወፀ ፀንሖ ስድሩ ሕዥቦም መፅኡ እዚ ይቦኹም ኢልዎ እሱ ጥራይ ደይኮነ ሓደ ካልእ እጂ ናይ ኤርፎርስ ኣሎ መኣዛ ሽማስብ በዓልቲ ቤት 3 ግዜ መጥባሕ ትገይረላ ነከው ሕጂ 3 ግዜ መጥባሕ ትገይረላ ሲ ብሰዓትና ድሕሪ ናፅነት ክልቲኦም ሰብኣይን ሰበይትን መፅኦም ንሕና ውላድ ኣይነበሮምን ሕጂ እፋተው ከዓ እዮም ክፈላለዩ ይደለዩ ጥንሲ ክጠንሲ የብልክን ንብላ እሱ እሳ ከዓኒ ከምኡ ዳሕራይ መወዳእታ ከምዝን ፀገም ኮይና ኣና ንፋተው ኢና ንፈላለዩ ንደሊ ኢና ውላድ ከዓ ብልናን ሓስሓስ ከይደ ንዶክተር በረኸት ናይ ማህፀን ስፔሻሊስት ረኺበ እዞም ሰባት እዚኣቶም ሰብኣይን ሰበይትን እዮም ናይ ከብዲ 3 ግዜ መጥባሕ ትገይረላ ሕጂ ካብ ስግኣት ዝኣክል ክወልዱ ስክፍታ ኣለዎም ምክንያቱ ጥንሲ ኣብ ካልእ ሓደጋ ከየውድቃ ምክንያቱ እንታይ ኣሎ በሰላታት ስለ ዝገብር እቲ ማህፀን እናዓበየ ዝኸደ ክደፎ እዩ ነቲ ማዓናጡ ነቲ ሰራውር ደም ምድማይ ክመፅእ እዩ ስለዚ ስለ ዘስግኦም ሕጂ ነስሞኒ ተኸታተላ ስኻ በብእዋኑ ተኸታተላ መወዳእታ ሓደ ቆልዓ ወሊዶም ብኸምኡ ተኸታቲሉ ይኣኽለና ኢሎም ድገም ኢለ ደጊመ 3 ቆልዑ ወሊዶም ሕጂ ሓደ እዋን ደቆም ሒጆም ኣብ ገዛ እናመፁ ኣይነገሩንን ገለ ይበሉ ምስ ጓለይ ጥራይ ነይረ ዳሕራይ መፅኦም ኳሕ ኣቢሎም ከፊታቶም ኣትዮም ኣነ ካብቲ ሳሎም ጠጠው ኢለ ኣለኹ መን እዩ ገለመታት ኢለ ፅበ ምስ ደቁ ገለመታት መፅኡ ኣይተዛረቡን ሓንደ ወኢልካ ከምኡ እናበልኒ እዚ ይቦኹም ኢሎሞ ሰብ ቆልዓ ገሪሙ ሕጂ ከምኡ ዋላ ሳልሳይ እውን ኣሎ ሳልሳይ እውን ኣብዚ ሆስፒታል መፅእ ዳሕራይ ምስ ወፅእ ኣታ ሎሚ እንታይ ክትገብር ኣብዚ ሆስፒታል መፂኻ ብሎ ናይ 58 እዩ ጋስትራይ ትበሃል እሱ ከዓኒ ኣብ ሻድሻይ ወራር ከብዲ ተወጊኡ ሕማቅ ኩነታት ነይሩ ቅድም ኣፍ ልቡ ተወጊኡ ከብዲ ተወጊኡ ሳልሳይ ዶሽካ መፂኡ ብትን ኣቢሉ ወዚቱ ፍርቁ ጎኑ ኩሉ ማዕናጡ ወፂኡ ተቐልቂሉ ሽዑ ሓደ ካብቶም ምኩራት ኣገር ሓኪም ናህና ሱርደም ኩቦ እሱ ከዓ ፍንጨናዕ ክብል ብቃንዛን ግደፈኒ ይኣኽለኒ ድሕሪ ሕጂ እንታይ ክደግም ክስዋእ ግደፈኒ ዓይነት እዩ ዝብሎ ነይሩ ሕጂ ጋጠማ ኣነ መፅእ ከምኡ ክብል ምስ ፀንሐ ሱቕ በል ብሎ ኣፀቢዑ ስለ ዝፈልጡ ኣጋር ሓኪም ከዓኒ ቅድሚ ነይሩ ሱቕ በል ገልመታት ኢለ ዝታገብሮ ደም ሕጂ ቀልጢፍኩም ኣምፅኡ ብሎ 3 ደምግዎ ድሕሪ መጥባሕቲ ንገብረሉ ይሓዊ ሕጂ እዚ ድሕሪ ናፅነት ኣብዚ ሆስፒታል ኦረታ መፅእ ቅድሚ 3 ዓመት ገይሩ ኸውን መፅእ ዳሕራይ ኣብኡ እቱ ምሰልኩ እቶም ደቁ ገለመታት ኩሎም ኣብኡ ፀልዮም ዳሕራይ እዚኦም ታወትዮም ኣሎ ከምዚ ደቅኻ እዮም ዓይነት ብል እዚ ይቦኹም ዝብለኩም ነበርኩም ኢልዎ ሕጂ ከምዚታት ብዙሕ ዘጋጥመኒ ስለዚ እዚታት እቲ ክንዕለሉ ኢና እንታይ ይስማዓካ ዝበልኩኻ እንታይ ፊሊንግ ፈጥረልካ ትረኽቦም ከለኻ ሲ ብዙሕ ስታይ በቃ ይኸሙ ገሊኦም ሕጂ ዋላ እዞም ተምሃሮ ናይ ሜዲካል ስኩል
ናይ ቀደም ሕሙም መፅዩ 83 ሻድሻይ ወራር ናይ ተበግሶ ክብሎም ከለው 79 ሕልሚ ኮይኑ ስምዖም ሕልሚ ኮይኑ ከምዚ ናይ ኣቦታትና ናይ ዘበን ትርቡሊ ዘዕሉና ከምኡ ኮይኑ ስምዖም ከምዚ ዘበን እንእን ኮይኑ ስምዖም እሞ ሓቂ እዩ ዘወልደ ሃይለ ኣብ ትሕቲ ኣምላኽ ዝሰርሑ ዝነበሩ ጀጋኑ ዕድመን ጥዕና ንሃብኩም ብዘይበኣኹም ሰውራ እንታይ ምኾነ እንድዒ ኢሉ ኣቐድማ ኣቢሉ ኣብቲ ሕሳቡ ብቐዳማይ ዝተዛረበ ነዚ ክትገልፆ ዝፀናሕካ እዩ ሕጂ ክመልሰካ ናብ ሻምናይ ወራር ወግዓዊ መግለፂ እዩ ድዩ ሻምናይ ወራር ብንሕና ሻምናይ ወራር ኢልናዮ ምክንያቱ ሻድሻይ ወራር ኢልና ሻውዓይ ወራር ኢልና እዚ ከዓ ሻምናይ ወራር ክንብሎ ናይ ግድን እዩ ፀላኢ ግን ሰለስተ መድረኻት እዩ ዝገልፆ ወፍሪ ባሕሪ ነጋሽ ኢሉ ናይ ባሮንቱን ከባቢኣን ከምኡ ሰሚውዎ ባሮንቱን ከባቢኣን ብውሎ ወሲ ነበረ ባሕሪ ነጋሽ ቀዳማይ ገፅ ኢልዎ ካልኣይ ገፅ እዚ ናይ ሰሜናዊ ምብራቕ ሳሕልን ናቕፋን ሓልሓልን ማለት እዩ እቲ ናይ መወዳእታ ከዓኒ ናቕፋ ጥራይ ክሕዝ ዝፈቶ መደብ ዘውፅእ ኢሉ ስለዚ እቲ ወግዓዊ መግለፂ ባዕና ሻምናይ ወራር ቀዳማይ ገፅ ካልኣይ ገፅ ንብሎ ብናይ ፀላኢ ግን ሰለስተ ገፃት ከላይት ናይ ባሮንቱ ሓስቦ ንሕና ናይ ባሮንቱ ንበይኒና ንሓስቦ በቃ እዚ ዝገለፅካለይ ሽዑ ምስ ተዘርግሐ እቲ ነዊሕ ምስ መጠጦ ዕረፍቲ ነበሮ እቲ ምንቅስቃስ ሰራዊት ሕክምናኹም ከመይ ሕክምና ናይ ብሓቂ እቲ ዝገርመካ እንታይ እዩ ሰራዊት እገላበጥ እዩ ነይሩ ብዘይካ እቲ ናይ ሓልሓል ናይ ናቕፋን ማእኸላይ ግንባር ናይ ሰሜናዊ ምብራቕ ሳሕል ዳርጋ ሰለስቲኡ ብሓደ ግዜ እናተገላበጠ እዩ ሰራዊትና ጠጠው ኣቢልዎ ምክንያቱ ንሓሳብ ማእኸላይ ግንባር ንብሎ ወይ ሳልሳይ ግንባር ንብሎ ብከምኡ መፅእ ንሓሳብ ናይ ሰሜናዊ ምብራቕ ሳሕል ሕጂ ብተንቀሳቐሲ ቅዲ ኩናት ዓፅቦ ስለ ዝነበረ እቲ ናይ በጦልታትን እቲ ናይ ኣሃዱ መጥባሕትን ክሰርሕ ኣይከኣለን ምክንያቱ ሰራዊት ተበገስ ዝበሃል እቲ ናይ በጦልን ኩንቲ ኣሃዱ መጥባሕቲ ከይተዳለዎ ከሎ ይውንጨፍ ሕጂ እባታተኺ ነይሩ ከምኡ ስለ ዝነበረ ሕጂ ፀገማት እንታይ እዩ ነይሩ ሽዕብ ሆስፒታል ወይ ዓንበርበብ እሱ እዩ ንኩሉ ዝእክቦ ነይሩ ናይ ማእኸላይ ግንባር ናይ ሰሜናዊ ምብራቕ ሳሕል ብድሆ ገይሩ ዝመፅእ ነበረ ኩን ዋላ ብዓልጌን ገይሩ ዝመፅእ ነበረ ካብ ማእከላይ ግንባር ብግራዕ ገይሩ ዝመፅእ ነበረ ኩሉ ኣብ ዓንበርበብ እዩ ነይሩ ከምኡ ስለ ዝነበረ ፍጥነት ከዓ ስለ ዝነበሮም ኣብ መጀመርያ ምስቲ ኩነታት ናይ ኣየር ደብዳባት ኣብ ሰሜናዊ ምብራቕ ሳሕል ኣብ ኣልጌን ነበረ ኣብ ርእሴና እውን ምዝንባይ ቀፃሊ ስለ ዝነበረ የስጋአና ነይሩ ምክንያቱ ልክ ከምቲ ናይ ሻድሻይ ወራር ይኹን ኣብ ገለ ኩነታት ዘስግእ ዘጋጥም ነበረ ከምኡ እናስጋእ ነይሩ ምክንያቱ ብኣልጌን ገይሩ ንዋጀባ ክመፅእ እዩ ዝህንጠየ ነይሩ ዝንቀሳቀስ ነይሩ እዚ ሓደ ከቢድ ንመን ነይሩ ንዓንበርበብ ነይሩ ወይ ሽዕብ ሆስፒታል ንብሎ ማለት ናይ መፅውዒ ስሙ ስለዚ ሽዑ ዓቕሊ ዘፅብብ ነይሩ ምክንያቱ መጥባሕታት ኣይሰርሓን ነይረን በጦልታት ብግቡእ ኣይሰርሓን ነይረን ናይ ናቕፋ ፃዕቀት ስለ ዝነበሩ እቶም ናይ ናቕፋ እውን ዓንበርበብ መፁ ነይሮም ስለዚ ኣብ ዓንበርበብ ድልዱል ሕክምና ስለ ዝነበረ ናይ ቀደም ተመክሮ ስለ ዝነበሩ ናይ ሻድሻይ ወራር ተመክሮ ነይሩዎ ናይ ሓምሻይ ወራር ተመክሮ ስለ ዝነበሩ ግን ድልዱል ከዓ ስለ ዝነበረ እቲ ናይ ሓሊበት ናብኡ ተደሪቡ ስለ ዝነበረ ፅቡቅ ገይሩ ክፃወሮ ክኢሉ ኣብ ፍሉይ መድረክ ግን እቲ ኩነታት ተስግእ ስለ ዝነበረ ዋላ ሓበሬታውን ውግኣት ንብረት እውን ከቢድ ንብረት ተኣለኹሞ ዝሓይሽ ዝብል ሓበሬታ ኣብ ላዕሊ ተዋሂብና ነይሩ ስለዚ ከቢድ ኩነታት እዩ ነይሩ ናይ ብሓቂ ከቢድ ነይሩ እቲ ቀዳማይ ገፅ እየ ዝብል ዘለኹ ግን በቲልና ፅቡቅ ሓሊፍናዮ ናይ ናቕፋ ይኹን ናይ ማእኸላይ ግንባር ይኹን ናይ ሰሜናዊ ምብራቕ ሳሕል ኩሉ ኣብ
عنبر بيودئو ويدما أفسي شعب هوسبتال نولو ينيرو جن بسمبو حالفو كمتي جسقا أناوين الجنجرو واجبا خاطر مخعص ونا سما أوروتا ولا هيمبول من كاسنا سخنسين كومين تمدبو جن ما أيتعوتن نزي سفيح مثلا سفيح ورار زمرحو زنبره ቤት ጽሕፈቱ ኮፍ ኣቢሉ ዝመርሖ ዝነበረ ላዕለዋይ ሓላፊ ናይ ደርግ መን እዩ ነይሩ? ወቲ ብሓፈሽ እቲ ናይ ካልኣይ ኣብዮታዊ ሰራዊት ዝበሃል መርኢድ መርዕድ ንጉሴ እሱ እዩ ነይሩ ሜጀር ጀነራል እዩ ኣብዚ ብሓፈሹ ግን ካሊእ ብሪጌደር ጀነራል ነይሩ ንሰሜናዊ ምብራቕ ሳህል ንመንሽሙ ግን ሓፈሻዊ ግን እሱ እዩ ነይሩ ብፍላይ ኣብቲ ካልኣይ ወራር ኣብቲ ካልኣይ ገጽ ግን ናቕፋ መምለሲ እግሪ እዮም ደልዮሞ ሕጂ እቲ ካልኣይ ኣብ መንጎ ሓደ ወርሒ ነይሩ እዩ መንጎ እቲ ቀዳማይን ካልኣይ ገጽን ሕጂ እቲ ካልኣይ ገጽ መደባት ዝነበሩ እንታይ እዩ ሓደ ናቕፋ ክሕዛ ካልኣይ ወይ ከይሃድም ድዩ ወይ ክዓፁ ኢሉ ድዩ ኣብ ጨዋይ ወይ ኣብ ከባቢ ዋጀባ ክዓፁ ብኹም እሱ ከዓኒ ብሄሊኮፕተራት ብኣየር ወለድ ኣፅዋርን ሰራዊትን ኣውሪዱ ክዓፁ እቲ መደብ ነይሩ ስለዚ ከምኡ ጥርጣረ ስለ ዝነበረ ካብተን ክፍልታት ናይ ደጀን ሓደ ተንቀሳቃሲ ሪዘርቫ ወይ ዕቁር ሓይሊ ተወዲቡ ማለት እዩ ንሕና እውን ዓቕምና በርኪትና ማለት እዩ ክፍሊ ስለዚ ተን ክፍልታት ኣብ ዓንበርበብ ነበራ ኺምቦል ነበራ ኩሎን ሓደ ሓይሊ ኣቂመን እሱ ከዓ እንታይ እዩ ኣብ ክልተ ተኸፊሉ እቲ ሓይሊ እውን እቲ ሓደ ኣብኡ ዝሕሉ ማለት እዩ እንተውሪዱ ከየውረደ ከሎ ኣብኡ ከሎ ክድምስሶ ማለት እዩ እቲ ካልእ ከዓ ሪዘርቫ ኣብ ቦቦቱ ፀንሕ ተበገስ ምስ ተባህለ ዝብገስ እዚ ሓለዋ ሰማይ ወይ ሓለዋ እንተ ይበሃል ነይሩ እንተ መፀ ሲ ድልዋት ኩኑ ማለት እዩ ሓለዋ ሰማይ ከዓ ብኣየር ወሪዱ ቦታ ሒዙ ስለዚ ሓለዋ ሰማይ ይበሃል ነይሩ ሓለዋ እንተ ይበሃል ነይሩ እዚ ሓይሊ እዚ መደቡ ከዓኒ ኣብ ሓደ ኣብ ከባቢ ዋጀባ ቦታ ሒዙ ተፀቢዩ ተኻልእ ከዓኒ ከም ዕቁር ሰራዊት ኮይኑ ኣብ ቦቦቱ ኮይኑ ድልው ስለዚ ንሕና ከም ክፍሊ እጃምና በርኪትና ምልክት ከምኡ ካልኦት ኩለን ክፍልታት ኣውፅአን ሓደ ሓይሊ ቆይሙ ማለት ምስ ኣዛዝዩ ምስ ገለ ተበገስ ምስ ተባህለ ኣዛዝዩ ፍሉጥ ካልእ ፍሉጥ ናይ ሕሽክብ ናይ ሂምበሉ ከምኡ ስለዚ ሓለዋ ሰማይ ወይ ሓለዋ እንታይ ዝበሃል ነይሩ ማለት እዩ እዚ ሓደ ማለት እዩ ሕጂ እቲ ናይ ካልኣይ ገጽ ግን ክጅመር ከዓ ሓደ ወርሒ ወሲዱ ምድላው ከገብር ፀላኢ ማለት እዩ ሕጂ ብዚ ሓለዋ ሰማይ ኣብ ቦትኡ ከሎ ድሕሪ ሓደ ወርሒ ነቲ ካልኣይ ገጽ ይጅምሮ ሓደ ወርሒ ግን ምድላዋት ይሕሊፍዎ ከም ዕላማ ከዓ ብውሕዱ መምለሲ እግሪ ናቕፋ ክንሕዝ ኣለና ከም ውድኡ ገራእትዎ ምክንያቱ እቲ ኣብ ኩሉ እውን ከምኡ ነይሩ ኣብ ኩሉ መወዳእታ ክደክም ከሎ ናቕፋ ከም መምለሲ እግሪ ሻድሻይ ወራር ከምኡ ነይሩ ሻድሻይ ወራር ሕጂ ኣብ ኩሉ ባርካ ሓልሓል ሰሜናዊ ምብራቕ ሳህል ላሕ መሰለ መምለሲ እግሪ ናቕፋ ኢሉ ተማዊትዋ ኣይሓዛን ግን ሕጂ ከዓ መምለሲ እግሪ ናይዚ ኩሉ መደባት ዘውፅኦ ናቕፋ ደሊዋ ንዓ እንታይ ምድላው ገሩ እቲኡ ነበረ ሰራዊቱ ኣብ ቦትኡ ከሎ ነቲ 102 ኣየር ወለድ ብሙሉኡ ናይ ብሪጌደር ጀነራል ተስፋዬ ሃብተማርያም ሓለዋ ሰማይ ወይ ሓለዋ እንተ ቆይሙ ኣብ ቦቦቱ ኮይኑ ፅበ ነይሩ ፀላኢ ግን ኣይውረድን ራይስ ብዙሕ ግዜ ብዛዕባ ህዝባዊ ግንባር ገለ ነገር ይፈልጥ እዩ ገለ ነገር ውሱን ነገር ይፈልጥ እዩ ንምሳሌ እቶም ላዕለዎት ኣዘዝቲ
ካብ ላዕሊ ጀሚሩ ክሳብ ታሕቲ ላዕሎት ኣዘዝቲ በዓል መን ከም ምዃኑ ኣብቲ ግንባር መን ከም ዘሎ በቲ ሓደ ግንባር መን ከም ዘሎ ይፈልጥ ወላ ነተን ኣብኡ ተሰሪዐን ዘለዋ ሓይልታት እውን ይፈልጥ ከምቲ ባዕልኻ እውን ዝገለጽካለይ እንዳ 52 እንዳ 51 ከም ዝብሎም እንዳ 13 ከም ዝብሎም ገለ ኔርካ ኢልካ ትገልጸለይ ይፈልጥ እዩ ንሕና ብዛዕባ ሓይልታት ዝተፈላለዩ ብርጌዳት ብዘይ ናይ ሜካናይዝድ ይኹኑ ተራ ናይ ኣጋር ይኹኑ ገለ ከምኡ እውን ንዕአን ዘመሓድርወን ዝመርሕወን ዓበይቲ ሰበስልጣናት ደርጊ ጀነራላት ብርጌደር ጀነራላት ገለ ሽዑ ጀነራላት እዮም ንሕና ተጋደልቲ ትራይና ሽዑ ህዝባዊ ግንባር እንታይ ይፍሉጥ እዩ ህዝባዊ ግንባር ንኩሎም መራሕቲ ትፈልጥዎም እዮም ንኩሎም መራሕቲ በዓል ሓሰን ንፈልጥዎም ጀነራል ብርጌደር ጀነራል ሓሰን ታሕራይ ሜጀር ጀነራል ንበዓል መርዕድ ንጉሴ ሜጀር ጀነራል ዓቕሞምን ክእለቶምን ተመክሮምን ንፈልጥዎም ንበዓል ተስፋይ ሃብተ ማርያም ናይ ፓራ ኮማንዶ ምኩር ሃረር ምሩቕ ሃረር ኩሉ ኣጸቢቖም ፈልጥዎም ዓቕሞም ፈልጥዎም ስልቲ ዝጥቀሙሉ ፈልጥዎም ስለዚ ኣብኡ ን18 ተራራ ዝበሃል ፈልጥዎ 17 ፈልጥዎ 3 ፈልጥዎ ንኩሎም ዓቕሞም ፈልጥዎም ከምቲ ንዓና ቆፋር ብርጌድ ደምሳስ ብርጌድ ምዃኖም ዘጽንዕዎ ንሕና ከዓ ብዕምቆት ንፈልጦም ካብ ላዕሊ ስጋብ ታሕቲ ስለዚ ኣብዛ ግንባር ሽሉ ኣብታ ቤት ጽሕፈቱ ኣበይ ተኺልዎ ነይሩ ቤት ጽሕፈቱ ሕጂቲ ካልኣይ ወራር ምድላው ክገብር ከሎ እሱ ይዳልይዎ ባዕሉ ከዓ ይዳልይዎ ነቲ ናይ ናቕፋ ንምድምሳስ መደብ ከውፅዎ ከለዉ እቲ ነበረ ሰራዊት ሓደ ብምሉኡ ትኡ ጸንሐ ማለት እዩ ካልኣይ እቲ ብሰሜናዊ ምብራቕ ሳሕል ነበረ ኣይርወለድ 102 ዝበሃል ብምሉኡ ምጽይዎ ኣብ ናቕፋ ስለዚ ዓብይ ኣበርክቶ ክገብር ኢሉ ይምጽይዎ ቀዳማይ ነገር ነው ምክንያቱ ፍሉጥ ነይሩ እቲ 102 ክፍለ ሰራዊት ዝሎ ስለዚ ነዚ ኩሉ ምስ ኣዳለወ ባዕሉ ቤት ጽሕፈቱ ሒዙ ኣብቲ ግንባር ኮፍ ኢሉ ሜጀር ጀነራል መርዑድ ንጉሴ ክእዝዞ ከም ውዱእ ገይሩ ናቕፋ ክትተሓዝ ወዲኡ ኣትዩ ማለት እዩ ባዕሉ ክእዝዝ ናቕፋ ክትተሓዝ መዲብዎ ኩሉ ግዜ ጸላኢ ኣብ ዝገብሮ ሰፊሕ መጠን ሰፊሕ ወራራት ታርጌቱ ናቕፋ እዩ ብዛዕባ ናቕፋ እንታይ ውረ ናቕፋ ኣደ ጽንዓት ንዓና ማለት እዩ ኣደ ጽንዓት ምክንያቱ 76 ከመይ ጌርና ውፅኢናያ ድሕሪ 76 ኣዝሊቕና ኣብኡ ዓሪድና እዚ ኩሉ ወራራት ኣብ ርእሲኣ ተፈጺሙ 70 ካብ 100 ናይ ውግኣት ድሕሪ ምዝላቕ ኣብ ናቕፋ እዩ ነይሩ እዚ ኩሉ ብርእሲኣ ወሪዱ ግን ናቕፋ ጸናት እያ ከመታ ይበለት ኩሉ ናቕፋ ዓንያ ብዘይካ ዚንጎዊና ኣይተረፋን ዚንጎዊና ኣይተረፋን ኣሽንኳ ይንጻጠጠው ዝበለ ብዘይካ መስጊድ ተሻራሪፋት ተረፈት ካልእ ኩሉ ሜዳ ገርወ ግን ኣይሓዛን ጸላይ ስለዚ ጽንዓት ንዓና ሲምቦል ኦፍ ሬዚስታንስ እያ ሲምቦል ኦፍ ሬዚስታንስ ጸላይ ንዕኡ ሞራሉ ናቕፋ ክልዓል ከሎ ኣእምርኡ እናወፅ ናቕፋ ክልዓል ከሎ ብኸምኡ ምክንያት ከነዮም ከመኪና ኩፉ ኢፋ ከውግያ ሁሉ ኩፉ ናቕፋ ዝብል ጸላኢ ናቕፋ ክሕዛ ኢሉ ጸላኢ ተበጊሱ ኩሉ ኣጽዋሩ ዓቕሙ ኣዋህሊሉ ደፊኡ ንቕድሚት ክመጽእ ገስጊሱ ተጋደልቲ ሽዑ እንታይ ይብሉ ነይሩ ኣብቲ ናይ እንግሊዝ ጥሪሲ ኣለኹ ኦቨር አወር ዴድ ቦዲስ ቦዲስ ጥሪሲ ኣለኹ ሬሳታትና ረጊጹ ናቕፋ ይኣትዋ ወይ ይሕዛ ማለት ንሕና ብህይወትና ከለና ጸላኢ ናቕፋ ኣይርግጸን ካልኣይ ገጽ ስለዚ ጭርሖ ናይ ናቕፋ ኣዘዝቲ እዚ ነይሩ ኣብ ሻምናይ ወራር ሪአኻኹም ኮይኑ ልክኣኻኹም ከዛ ካለ ባሕሪ ነጋሽ ካልኣይ ገጽ ቀዳማይ ካልኣይ ገጽ በሃሊ ቀዳማይ ገጽ ካልኣይ ገጽ በሃሊ
كمتي أقديسكا شامناي ورا بقصري إنا نخدو الكايو شالشاي ندير سلاحة شبعي دهري ورا بحر نجاش ندهر نيرو بقصر شامناي صلاي بحر نجاش إلو يتوع قصات ون بدينا نحنا أب كستاي مجلسنا أب قصات أمانغو خلأي قصاتن قدامي قصن كلاي قصن زنبرة في اللي مخنياتو قدامي قص فتينو فشيدي يو كلاي قص كاجم نيرو جزء نيرو ده وفويتا زهد جزء نيرو ده كما يكخيتو حجي حدا ورهم مسعرفة جميرو جيتي حدا بنارو غيرو بتكسوتيو أفتا نتبع 17 هولت زبلا تابا إتا أي انبوط إلنا بشاد شاورات تغسنا أو أخوصي حجو مديبو هو بوفتينو وص أو أحجو هجي يتنع هذا حازة فتسون من شمون نعرف قص قعز هو حدا إتي بدبوب قصو تبقى خاني نادف بماي ماو هو نوش تقعدو بروا ربا خاني بحداي مالتيو فتسو خان في دلبي كوس زيتي زغصو تسفاي بفلاي تسفاي زغلصو تسفاي حبت مريم أما صحفو حجي صحفو صبو قري قليس وانزيا بيناي كأتقم زلو مر النقصة أبيناي كحزكم زلو أمو داتقا مستسعرو تسفاي حبت مريم تسليمو وسيز قرمكا أبركتخا أبحر نقاش فوليو تبعيل مريد النقصة تصويعو شليمو يسحبه ده قرمي كلاي قص بحر نجاش أبيناي ورهن عامة مراتن تودي هو أب تحساس يوديو تكمتي جميل قدامي قص حدور خيدو داري حدور ريفو عندنا جميرو أب تحساس اللي تعسرته قصو وديو طبعا حموشتن توديو سبعان حشدشتن أتينا سبعانين حموشتن تحساس كا إذا كله وراراتن إذا كله سحاب أو إذا كله مدفعن بمزلاقن مدفعن زنبورلو كونتات توديو تحساس نترقصنا نخير لنا شنجة تميتن سمانا شدشتن عصرت عمتي تفللي كاب سبعان حمشتن كساب سمانا حمشتن عصرت عمتي تفللي كاب سمانا شدشتن كساب سبعان شدشتن سبعان شدشتن سمانا شدشتن سبعان حمشتن سمانا حمشتن زي ما ساسل النجار الله ده وسبعان حمشتن ناب سبعان شدشتن نبري كونتات كتراتن ناشتر تماتاتن إنان دمسس نيرنا شوخا أب سبعان شدشتن مفارق كاني ننقفا أخبيبنا كنحزافتينا مالتي حجيتي مسجر مدرخ نريو خلنا سبعان شدشتن كن أتقلنا نقفا خبابا كتماتات محزن إنا جميرنا مالتي حرنت كتماتات نقفا قرورة أفعبت إلنا إنا غسيلنا إذا خاني سمانين شدشتن إذا كل حليفنا بفلاي ناي سمانين حمشتن ناي سمانين حمشتن سنكر كنا تحليفنا بديهنا سألاقوين كدول سسومي لو معت سعر جيرو نحنا قلنا فشلنا سمانين شدشتن كجمر كلنا قل مس ملوء تصفى مس بروف تصفى إنا أتينا أبكالا يجز نابوفر بحر منقاش ولا كوان أبنقفا دما وق أكايدو زيج أنق إنبر دهرني حدا ورحم الربراب أبتحساس عسرته تدمديمو شعو نعمتش هنج عتميتن سماينا حموشتن مسمرتان نبوان نفاننا نعمتش هنج عتميتن سماينا شدشتن عمت عاوتن قسقاسن عمت رهوان مسزبنا خد كوننا ناتمننا كنقبلا تدارينا كمين يرتمد له
وشعو فلي زبالة ذكره شعو نحدش عمت بعل قرنا ينفلنا قدميو تمليس ذكره خلخو قرنا ينفلنا هو نأتوا حدش عمت لنا وين أدمغنا أبعلنا ينفلنا إذا عمت دي أجن بفلي أبعلنا كمي قرنا تبقيسا سلمتايكم أدمغنا أجن إذا المغنيات كبلاي جن دموع حلفنا ولا شؤوتي عتتي كلها تأكبنا ثم بلت مالتيو نحدش عمل صبو قرنا تقبلنا حدا خو صخلو عمتها تايت منا يلو عمتها رخوا عمت السلام كجبر لنا يلو حدا ساعد كان تريفو أول أبصوركم يبهدني يلو